በስመ አብ ወወልድ ወመንፈስ ቅዱስ አሐዱ አምላክ ናምላክ ዘወረደት ድንግልና ስጋን ድንግልና ነፍስን ዘጸናት ክብርት አዴና ቅድስት ድንግል ማርያም ዝገበረቶ ተአምራት እዚ ጸሎታን በረከታን ምሳናን ዘለዓለም ጸንዒ ይባል ሐደ ጎበዝ ናይ ቅዱሳን ረድእ ነበረ ንሱ ብዛዕባ ናይ ዕለት መግቦም ክሓስብ ከሎ ብርቱዕ ሓዘን እስምዖ ነበረ ካብ ዕለታት ሓደ መዓልቲ መግብና ይዞም ቅዱሳን ምስ ተወድአ ንኣምላኽ ዝወለድኪ ብድንግልና ስጋን ብድንግልና ነብስን ዝፀናዕኺ ክብርቲ ኣደይ ቅዱስ ድንግል ማርያም እዞም ቅዱሳን ጠሚዮም ምስጋድ እውን ስኢኖ ስለዚ ንመግቦም ዝኸውን በረኸት ሃብኒ እናበለ ኣብ ቅድሚ ስእሊ ኣዴና ቅዱስ ድንግል ማርያም ተደፊኡ ክልምና ተንስኡ ኸደ ንኣምላኽ ዝወለደት ብድንግልና ስጋን ብድንግልና ነብስን ፀናዕት ኣዴና ቅዱስ ድንግል ማርያም እቶም ቅዱሳን ተኣኪቦም ከለዉ ተገሊፃ ኣገልገልቲ ክርስቶስ ሰላም ንዓኻትኩም ይኹን ተጠራጠርቲ ኣይትኾኑ ተጠራጣሪ ካብ ፀጋ እግዚኣብሔር ኣዝዩ ርሑቕ እዩ በለቶ ከምዚ ኢላ ካብ ዓይነቶም ተሰወረት ሽዑ ተንሲኦም ከም ስርዓቶም ናብ ፀሎቶም ከ ፀሎቶም ምስ ወድኡ ነናብ ዝተመደበሎም ስራሕ ወፈሩ ሰዓት ሸዓተ ኣቢሎም ነናብ ቤቶም ዝተመልሱ ዝልል ማለት ዘይተፀምቀ ስዋ ሰርናይ ስገም ብርስን ኩሉ ዝብላዕን ዝስተን በብዓይነቱ ረኸቡ ንኣምላኽ ዝወለደት ብድንግልና ስጋን ብድንግልና ነብስን ዝፀንዐት ኣዴና ቅዱስ ድንግል ማርያም ዝገበረቶ ተኣምራት ምስ ረኣዩ ተደነቑ ጸሎታን በረኸታን ምሕረት ፍቕር ወዳን ምስ ኩሉና ይኹን ኣሜን።